ኣብ ናይ ሎማዓንቲ ፊልምና ሓደ ንጀነራል ክሕሊ ዝተሰደደ ወታደር ምስ ናይ ጽሬት ሰራሕተኛ ፍቕሪ ይሕዞ። ንነዊሕ ግዜ ምስኣ ምስ ጸንሐ፣ ነቲ ጀነራል ክትቀትል ዝመጸት ሰላይት ንሳ ምዃና ይፈልጥ። ኣብ መጠረሽኡ እንታይ ክውስን ይኸውን? ኣብዚ ኤክሰፕሽን ብሓደ ንሪኦ ክኸውን እዩ። ክሳብ መወዳእታ ሰናይ ጻንሒት። ኣብ መጀመርያ እቲ ፊልሚ ዝሞተት ጻዕዳ ክዳን ዝገረት ቆልዓ ኣብ ሳዕሪ ደቂሳ ንሪኣ። እዚ ኩሉ ኣብ ናይ ብራንድ ሕልሚ እዩ ነይ። ካብ ሕልሙ ነቒሑ እታ ምስኡ ዝሓደረት ሰበይቲ ትሰናበቶ። ብዙሕ ከይጸንሐ ስልኩ ክጽውዕ እንከሎ ኣልዒሉ ሄሎ ይብል። እቲ ደዋሊ ጀነራል በርግ እዩ። እቲ ጀነራል እውን ንብራንድ ኣብ ሆላንድ ተቐሚጡ ዘሎ ንካይዘር ዝተባህለ ነባር ናይ ጀርመን ፍሉጥ ጀነራል ሓላዊ ንክኾኖን ብደንቢ ንክከታተሎን ይእዝዞ። ካይዘር ኣብቲ ከባቢ ዘለዉ ኩሎም ወታደራዊ ሓይልታትን ምንቅስቓስን ናይ ምእዛዝ ዓቕሚ ኣለዎ እዩ። ምስዚ ነባር ጀነራል ብህይወት ክንዲ ዝተኻእሎ ግዜ ንምጽናሕ ዋና ዕላምኦም ኮይኑ፣ እቲ ኲናት ንምስዓር መፍትሒ ቁልፎምን ንሱ እዩ። ኣብ ሆላንድ እቲ ዓብዪ ቤተ መንግስቲ ካፕተን ብራንድ ንክመጽእ ይጽበዩ። እተን ሰራሕተኛታት ገዛ ብራንድ ቀሪቡ ምዃኑ ተነጊርወን ንክቕበልኦ ጉያ ጉያ እናበላ ይጸንሓ። ምስ ወታደራዊ ክዳኑ ብራንድ ካብ መኪንኡ ናብቲ ኣፍ ደገ ይቐርብ። እቲ ማዕጾ እውን ኣብ ቀረባ ግዜ ምስራሕ ዝጀመረት ሓዳሽ ሰራሕተኛ ሚካ ማዕጾ ትኸፍተሉ። ብራንድ ናብ ውሽጢ ምስ ኣተየ ኮነሬል ሲገር ይረክብ። ሲገር ናይ ካይዛር ቀዳማይ ኢድን ኩሉ ተሓባባሪኡን እዩ። እቲ ኮነሬል እውን ንብራንድ ኩሉ ስርሑ ምስ ኣፍለጦ ምስ ሰራሕተኛታት ዝገዛ ጽሬት ኮነ ካሊእ ርክብ ምፍጻም ኣይፍቀድን፣ ብደንቢ እውን ከቕጽዐካ ይኽእል ኢሉ ንብራንድ ይነግሮ። ብራንድ እውን ብጥርጥር ምንም ነገር ከም ዘይገጥም ቃል ብምእታይ ምስ ኮነሬል ስርሑ ይቕጽል። በቲ ወገን ጀነራል ካይሳር ኣብቲ ጫካ ዕንጨይቲ እናፈለሰ ይጸንሕ። ብራንድ ምምጽኡ ክትነግሮ እናጎየየት ሰበይቱ ሃርሚና ምስ መጸት፣ ናብቲ ናይ ሕሉፍ ስልጣንካ ንኽትምለስ ነገራት ተጠንቂቕና ክንገብሮም ኣለና። ንኮነሬል ብራንድ ኣብ ድራር ጋቢዝና ኩሉ ነገር ክነረድኦን ናብ ቦታኻ ንኽትምለስ ክንሓቶን ኣለና ኢላ ንሰብኣያ ካይዛር ትነግሮ። ኣብቲ ቤተ መንግስቲ ብራንድ ናይ ካይዛር ኩሉ ምንቅስቓሳት ንኽከታተልን ናብኡ ዝሓልፍን ዝወጽእን ነገር ክልተ ግዜ ንኽቆጻጸርን ይንገሮ። ልዕሊ ኩሉ ወሳኒ ግን እቲ ጀነራል ዝቕመጠሎም ክፍልታትን ገዛውትን መን ይኣትን ይወጽእን ብደንቢ ንኽከታተልን ኣብቲ ህንጻ ዝሰርሑ ሰራሕተኛታት መንነቶም ኩሉ ነገር ንኸጻርን እዩ። ብራንድ ወሳንነት ስርሑን ካብ መን ካብ መን ክጥንቀቕ ከም ዘለዎን ነቶም ሰለይቲ ይሓቶም። ንሶም እውን ዋና ጸላኢኦም ናይ ብሪጣንያ መንግስቲ ምዃኑን ብዙሓት ሰለይቲ ይሰድድ ስለ ዝጸንሐ ነቒሑ ንኽከታተልን ይነግርዎ። እቶም ሰለይቲ እውን ንብራንድ እንድሕር ደኣ እቲ ጀነራል ሞይቱ ንስኻ እውን መዋቲ ኢኻ። እሱ ህይወቱ ሓሊፉ ንስኻ ትተርፈሉ ምኽንያት የለን። ስለዚ ህይወቱ ክትሕሊ ከለኻ ህይወትካ እውን ከም ትሕሊ እናፈለጥካ ስራሕ ይብልዎ። ኣብ ሓደ ክፍሊ ኣብቲ ቤተ መንግስቲ ጀነራል ካይዛር ምስ ኮነሬል ሰርጌይ ዓብዪ ካርታ ኣንጺፎም ብዛዕባ ናይ ኲናት ምንቅስቓሶም እናውግዑ እንከለዉ ሚካ ሻሂ ሒዛ ናብቲ ክፍሊ ተኣትዮም። ጀነራል ካይዛር ንሚካ ካልኣይ ግዜ እዩ ኣብቲ ህንጻ ዝረኽባ ኣሎ። እቲ ጀነራል ቀልዲ ኣምሲሉ ሆላንድ ክንወራ ንሓስብ ኣለና፣ እንታይ ይመስለኪ ኢሉ ምስ ሓተታ ጽቡቕ ሓሳብ ኢላ ምስ መለሰትሉ ይስሕቑ። ከምኡ ኢላ እቶም ክልተ መራሕቲ ናይ ምስጢር ወግዖም ንክቕጽሉ ሓዲጋቶም ትወጽእ። ንምሸቱ ሚካ ናብ ናይ ብራንድ መደቀሲ ከይዳ ካይዛር ንድራር ጋቢዝዎ ከም ዘሎ ክትነግሮ እቲ ማዕጾ ትኹሕኩሕ። ብራንድ ከፊትዋ ናብቲ ውሽጢ ኣትያ ደው ምስ በለት ደው ኢሎም ክጠማመቱ ይጸንሑ። ብራንድ እውን ርግዕ ኢሉ ንሚካ ክዳውንታ ንክተውጽእ ይእዝዛ። ሚካ እውን ከይፈርሐትን ከይተጠራጠረትን ብኹርዓት ክዳውንታ ተውጽኦ። ብራንድ እታ ኣብ ቅድሚኡ ደው ኢላ ዘላ ናይ ጽሬት ሰራሕተኛ ብጣዕሚ መልክዕትን ሰሓቢ ቁመና ዘለዋን ብምዃና ብጣዕሚ ይድነቕ። ንዝተወሰነ ሰከንዳት ስቕ ኢሉ ክጥምታ ምስ ጸንሐ፣ ክልቲኦም ዝፈተይዎ ጽቡቓት ደቓይቕ ብሓደ የሕልፉ። ናይ ሓባር ፍቕሮም ምስ ወድኡ፣ ብራንድ ንሚካ እቲ ዕድመ ተቐቢሉ ናብቲ ድራር ከም ዝመጽእ ይነግራ። ሚካ እውን ክዳውንታ ተኸዲና ምንም ከም ዘይተፈጠረ ቀስ ኢላ ናብ ምህራሳ ትምለስ። ኣብቲ ነዊሕ ጠረጴዛ ጀነራል ካይዛር ምስ ሰበይቱ ሃርሚና ብራንድ ኮፍ ንኽብል ይእዝዝዎ። እቲ ክፍሊ ብሽምዓታት ደሚቑ እንከሎ፣ ኣርባዕቲኦም ኣብቲ ወንበር ኮፍ ኢሎም ድራሮም እናተጸበዩ፣ ሚካ ካብቲ ናብቲ እናበለት ነቶም ጀነራላት ድራር ሒዛሃሎም ትመጽእ። ካይዘር ብዛዕባ ጀርመንን ኣዶልፍ ሂትለርን ብዙሕ ነገራት ይዛረብ። ብራንድ ግን ክዳና ቀይራ እተስተኣናግዶም ዘላ ሚካ ኣብ ዝሓለፈ ምሸት ተራኺብዋ ስለ ዝነበረ ብዛዕባኣ ምሕሳብ ከቋርጽ ኣይከኣለን። ንጀነራል ካይዛር እውን እንታይ ከም ዝብልሎ ሓንቲ ቃል ከይሰምዖ ይተርፍ። እቲ ድራር ተወዲኡ ብራንድ ናብ ገዝኡ ምስ ተመለሰ ኣብቲ ጸልማት ክፍሉ ኮፍ ኢሉ ጫምኡ እናውጸአ እንከሎ ብድሕሪቱ ሃንደበት ዝኾነ ሰብ መብራህቲ ምስ ኣብርሆ ደንጊጹ ይትስእ። እቲ መብራህቲ ዘብርሀ ሰብ እውን ሚካ ኮይና ትጸንሕ። ብራንድ እንታይ ክትገብር ናብ ምድቃሱ ከም ዝመጸትን እንታይ ከም ትገብርላን ይሓታ። ሚካ ግን ሕቶኡ ከይመለሰት ክዳውንቱ ንኸውጽእ ትነግሮ። ብራንድ እውን እንታይ ከም ዝፍጠርሎ ተረዲእዎ ብመልክዓ ተማሪኹ ሚካ ዝበለቶ ይሰምዕ። ክዳኑ ምስ ኣውጽኦ ሚካ ቅርብ ኢላ እቲ ብርቱዕን ቀላጽም ዝመልአን ሰውነቱ ትሪኦ። ደፊኣ ናብቲ ዓራት ምስ ኣውደቐቶ፣ ንሳ እውን ናብ ልዕሊኡ ትድይብ። ካብ ዝፋለጡ ሰለስተ መዓልቲ ጥራይ ዝገበሩ ብራንድና ሚካ ንመበል ካልኣይ ግዜኦም ብሓደ ይድቅሱ። እቲ ጽቡቕ ግዜ ምስ ተወድአ፣ ሚካ ቀስ ኢላ ክዳውንታን ጫማኣን ኣልዒላ ካብቲ ክፍሊ ትወጽእ። ብራንድ ኣብቲ ዓራት ደቂሱ፣ እቲ ለይቲ ምስኡ ንኽተሕልፎ ዋላ ይሕተታ ደኣ እምበር፣ ሓንቲ ቃል ከይመለሰትሉ ቀስ ኢላ ትኸይድ። ብጽባሒቱ ንግሆ ንካይሳር፣ ኮነሬል ሲገር ኣብ ከባቢና ዝተርኣየ ናይ ብሪጣንያ ሰላዪ ኣሎ። ብዛዕባኡ እንታይ ተገበርና ይሐይሽ ኢሉ ንጀነራል ካይሳር ይሓቶ። ካይሳር ግን በቲ ዜና ምንም ኣይተጨነቐን። ብዛዕባኡ ክንሓስብ የብልናን። ትኹረትና ኣብቲ ልዕሊኡ ወሳኒ ዝኾኑ ነገራት ክኸውን ኣለዎ ኢሉ ከይተጨነቐ ሓዲግዎ ይኸይድ። ኮሎኔል ሲገር ንካይሳር ሓዲግዎ ምስ ከደ፣ ሚካ ርፍራፍ ባኒ ዝመልአ ዓሸነ ሒዛሉ ትመጽእ። ጀነራል ካይሳር ወግዒ ጀሚሩ፣ እቲ ርፍራፍ ባኒ ነተን ማይ ደርሆ ንኽትህበን ይሓታ። ቅሩብተይ ምስ ኣውግዑ፣ ጀነራል ካይሳር ብራንድ እናሓለፈ ምስ ረኣዮ፣ ናብ ቅድሚኡ ንኽመጽእ ይእዝዞ። ብራንድ ናብ ካይሳር ምስ ቀረበ፣ ኣብቲ ከባቢ ብብሪጣንያ ዝተለኣኸ ሰላዪ ከም ዘሎን ክቐትለኒ ስለ ዝሓስብ ኣሎ፣ ስራሕኻ ብደንቢ ስራሕ ኢሉ ይነግሮ። ብራንድ እውን ንጀነራል ካይሳር ብዛዕባ ድሕንነቱ ምንም ክጭነቕ ከም ዘይብሉን ብደንቢ ከም ዝከታተሎን ይነግሮ። ብራንድ ንካይሳር ብደንብን ብቐረባን ንኽከታተሎ ኣብቲ ቤተ መንግስቲ ምስኡ ምድቃስ ንኽጅምር ኣዚዝዎ፣ ንሚካ ሓድሽ መደቀሲኡ ንኽተርእዮ ይሰዳ። ሚካ ናብቲ ሓድሽ ምህራሱ ንብራንድ ሒዛቶ ምስ ከደት ኣብቲ ውሽጢ ደው ኢሎም ምሉእ ሽሞም ይነጋገሩ። እቲ ዘረባ ብዙሕ ከይጸንሐ ግን ሚካ ሰራሕተኛታት ምስ ወታደራት ርክብ ከም ዘይፍቀደሎምን እንድሕር ደኣ ተረኺቦም ክባረሩ ከም ዝኽእሉን ትነግሮ። ብራንድ ግን ኣብ ክንዲ እቲ ሕጊ ኣኽቢሩ ኣብ ቃሉ ዝጸንዕ ንሚካ ምድቃስ ኣበይ ምዃኑን ምሸት ከም ዝመጽን ይነግራ። ሚካ እውን ንብራንድ ኣየሕፈረቶን ኣበይ ከም ትድቅስ ነጊራቶ ትወጽእ። ድሕሪ ዝተወሰነ መዓልታት ሚካ ቀስ ኢላ ካብቲ ቤተ መንግስቲ ትወጽእ። ናብ ማእከል እታ ከተማ ምስ ከደት ኣብ ሓደ ቤተ ክርስቲያን ኣትያ ቀሺ ሃንድሪክ ትረኽቦ። እቶም ናይ ጀርመን ወታደራት ምጥንቃቕ ከም ዝጀመሩን ንሄንድሪክ ትነግሮ። ሃንድሪክ እውን ሓሳባ ወዲኣ ካብቲ ቤት መንግስቲ መኣስ ንምምላጥ ከም ዝሓሰበት ይሓታ። ሚካ እውን ተወሳኺ ግዜ ከም ዘድልያን ንካይሳር ብደንቢ ምስ ኣመና ብሽጉጥ ቀቲላቶ ከም ትሃድምን ትነግሮ። እቲ ቀሺ እውን ስርሓ እንድሕር ደኣ ብትኽክል ወዲኣ ከይተጠራጠሩ ካብቲ ዓዲ ብሰላም ከም ዘውጽዋ ቃል ይኣትየላ። ዘረብኦም ምስ ወድኡ ሚካ ቀስ ኢላ ካብቲ ቤተ ክርስቲያን ወጺኣ እናፈርሐት ናብቲ ቤተ መንግስቲ ትምለስ። ናብ ክፍላ ምስ ኣተየት ብራንድ ኣብ ዓራታ ደቂሱ ስለ ዝጸንሓ ደንጊጻን ፈሪሓን እንታይ ትገብር ኣለኻ ኢላ ትሓቶ። ብራንድ እውን እታ ሰማያዊት መጽሓፋ እናንበበ መጀመርያ ግዜ ክራኸበኪ እንከለኹ ብስነ ስርዓት ስለ ዘይተፋለጥኩኺ ይቅርታ። ካብ ድሕሪ ሕጂ ግን ብስነ ስርዓት ማንም ሰብ ከይፈለጠ ፍቕረኛታት ንኽንከውን ፍቓደኛ ተኾይንኪ ኢሉ ንሚካ ይሓታ። ኣብ ተመሳሳሊ ሰዓት ናይ ካይሳር ሰለይቲ ዝከታተሉ ኦፕሬተራት እቲ ንካይሳር ክቐትል ዝንቀሳቐስ ዘሎ ሰላዪ ኣብዛ ከተማ ክንቀሳቐስ ተሰሚዑ ኣሎ። እታ ትኽክለኛ ቦታ ብደንቢ ኣጻሪና ከይፈለጥና ግን ወታደራትና ኣይንንቀሳቐስን፣ ምኽንያቱ ከምልጠና ይኽእል እዩ ኢሎም ንካይሳር ይነግርዎ። ናብ ሚካን ብራንድን ክንምለስ እንከለና ከምቲ ኩሉ ግዜ ብሓደ ደቂሶም ምስ ኣምሸዩ ኮፍ ኢሎም እናውግዑ ይጸንሑ። ሚካ ድፍረታ ኣኪባ ንብራንድ እናረኣየቶ ምስ ጸንሐት እስራኤላዊት ምዃና ትነግሮ። ብራንድ እውን እስራኤላውያን ሂትለር እዩ ዝጸልኦም እምበር ኣነ ኣይጸልኦምን፣ ግን ከምዚ ዓይነት ሓበሬታታት ንኻልእ ሰብ ኣይትንገሪ፣ ንባዕልኺ ሕብእዮ ኢሉ ይነግራ። እዚ ኢሎም ደቂሶም ምስ ሓደሩ ብራንድ ከምቲ ወትሩ እቲ ሕማቕ ሕልሚ ካብ ድቃሱ የበራብሮ። ተሲኡ ክዳውንቱ ተኸዲኑ ንሚካ ብዛዕባ ርክቦም ማንም ሰብ ክፈልጥ ከም ዘይብሉ ነጊርዋ ይኸይድ። ካብ ናይ ሚካ ክፍሊ ምስ ወጸ ነቲ ናይ ብሪጣንያ ሰላይ ዝከታተል ኢንስፔክተር ይረኽቦ። እቲ ኢንስፔክተር እውን ንብራንድ ኣብታ ከተማ ናይ ሰላይ ምልክት ከም ዝርእዩ ኣለውን ክፍትሹ ከም ዝሓስቡ ኣለውን ይነግሮ። ሂምለር ዝተባህለ ዝተኸበረን ዝተፈርሐን ጀነራል ናብቲ ቤተ መንግስቲ ከም ዝመጽእ ኣሎ እውን ይነግሮ። ብራንድ ካብቲ ኢንስፔክተር ተፈልዩ ንካይሳር ዝኾነ ሚስጥር ከካፍሎ ናብቲ መኣዲ ገዛ ይኸይድ። እቲ ዘረባ ከይጀመሮ ግን ሃርሚና ኣትያ ንኽልቲኦም ተቋርጾም። ጀነራል ሂምለር ናብቲ ገዛ ከም ዝመጽእ ኣሎን ክዳለዮ ከም ዘለዎምን ትነግሮ። ካይዛር እዚ ጽቡቕ ዜና ምስ ሰምዐ ንሃርሚና ምድላዋት ንኽትገብር ነጊርዋ፣ ብራንድ ከም ዝምለስ ነጊርዎ ካብቲ ክፍሊ ይወጽእ። ኣብ ደገ ንኮነሬል ሲገር ምስ ረኸቦ፣ እቲ ናብዚ ቤተ መንግስቲ ዝመጽእ ዘሎ ጀነራል ሂምለር ብጣዕሚ ተጠራጣርን ሰጋእን ስለ ዝኾነ፣ እቶም ወታደራቱ ነዚ ህንጻ ብደንቢ ክፍትሽዎ እዮም ንቐደም። ብራንድ እዚ ሰሚዑ ክኸይድ እናሓሰበ እንከሎ፣ ተመሊሱ ኣብቲ ህንጻ ዝሓብእዎ መሳርሕታት ተሃልዩን መን ከም ዘጽርዮን ይሓቶ። እቲ ኮነሬል እውን መሳርሕታት ከም ዘለዎምን እተን ሰራሕተኛታት ከም ዘጽርዮን ይነግሮ። ብራንድ እቶም መሳርሕታት ዘጽርያ ጽሬት ሰራሕተኛታት ነዚ ገዛ ዘጽርያ ድየን ዝተፈልያ እየን ኢሉ ይሓቶ። ኮነሬል እውን እቶም መሳርሒ ዘጽርዩ ሰራሕተኛታት ንዕኡ ዝተመደቡ ወታደራት እምበር ተራ ናይ ጽሬት ሰራሕተኛታት ከም ዘይኮኑ ይነግሮ። እቲ ኮነሬል ንብራንድ ንምንታይ እዚ ሓቲትካኒ ኢሉ ክሓቶ እንከሎ እንከይመለሰሉ ካብቲ ክፍሊ ይወጽእ። ብዙሕ ከይከደ ግን ሃርሚና ካብቲ ገዛ ወጺኣ ንብራንድ ጸዊዓ እናኸዱ ሂምለር ናብቲ ገዛ ምምጽኡ ካይዛር ናብ ስልጣን ንኽምለስ ዓብዪ ዕድል ምዃኑን ብደንቢ ክጥቀሙላ ከም ዘለዎምን ትነግሮ። ንስኻ እውን ናይ ካይዛር ቦዲጋርድ ከም ምዃንካ ቁጽሪ ጽዕንቶ ስለ ዝህልየካ ክመጽእ እንከሎ ተጠንቂቕካ ተቐበሎ ኢላ ትዛረቦ። ብራንድ እውን ብዙሕ ከይተሓጎሰ ተረዲኤኪ ኢልዋ ሓዲግዋ ናብ ስርሑ ይኸይድ። ሂምለር ናብቲ ገዛ ቅድሚ ምምጽኡ ሰዓታት ኣቐዲሞም እቶም ወታደራቱ እቲ ገዛ ብደንቢ ንኽፍትሽዎ ቀዲሞም ይመጹ። ኣብቲ ገዛ ዝነብሩ ሰባት እቶም ወታደራት ነጻ ኮይኖም ንኽፍትሹ ካብቲ ገዛ ንኽወጹ ይእዘዙ። ሚካ ካብ ክፍላ ወጺኣ እናኸደት እንከላ እቶም ወታደራት ተሰሊፎም እናደይዎ ምስ ረኣየት ብጣዕሚ ትፈርሕ። ብፍርሓት ልባ እናወቕዐ እንከሎ እናጎየየት ናብ ካይሳር ርፍራፍ ባኒ ሒዛሉ ትኸይድ። ካይሳር ከም ወትሩ ጽቡቕን መስሓቕን ወግዒ ምስ ሚካ ክጅምር ይሙክር። እታ ብጣዕሚ ፈሪሓ ዘላ ሚካ ግን ንካይሳር ዘይፍሽኽ ክትብለሉ ካሊእ ዘረባ ክትምልሰሉ ኣይከኣለትን። ብራንድ ኣብ ሚካ ዝኾነ ነገር ንኸይርከብ ፈሪሑ ስለ ዝነበረ ነቶም ወታደራት ካሊእ ክፍልታት ንኽፍትሹን ናይ ሚካ ክፍሊ ባዕሉ ከም ዝፍትሾን ይነግሮም። ናብ ገዛኣ ኣትዩ እቲ ክፍላ ብደንቢ ገይሩ ምስ ፈተሾ እታ ናይ ኢድ ሽጉጣ ኣብ ጠረጴዛኣ ይረኽቦ። እቲ ፈተሻ ተወዲኡ እቶም ወታደራት ምስ ወጹ ሚካ እታ ሽጉጥ ተረኺባ ዶ ኣይተረኸበትን ንኽትርኢ እናጎየየት ናብ ክፍላ ትምለስ። ሽጉጣ ኣብቲ ኩሉ ግዜ ተቕምጠላ ቦታ ስለ ዝጸንሐታ እውን ብጣዕሚ ትሕጎስ። ብጽባሒቱ ብራንድ ኣብ ደገ ኮይኑ ምስቲ ኢንስፔክተር እናወግዐ እንከሎ ሚካ ዓብዪ ሳንጣ ሒዛ ካብቲ ቤተ መንግስቲ እናጎየየት እናወጸት ይሪኣ። ናብቲ ቤተ ክርስቲያን ከይዳ ብሓይሊ እቲ ማዕጾ ምስ ኳሕኩሐቶ እቲ ቀሺ ይኸፍታ። ናብቲ ውሽጢ ምስ ኣተየት ጀነራል ሂምለር ናብቲ ቤተ መንግስቲ ከም ዝመጽእሎን እንድሕሪ ደኣ ደፊራ ንኽልቲኦም ቀቲላቶም ክትወጽእ ከም ትኽእልን ትነግሮ። እቲ ቀሺ ሎማዓንቲ ከም ዘይጥዕማን ንኻሊእ መዓልቲ ንኽተዘዋውሮን ይነግራ። ሰብኣያን ኣቦኣን ብሂምለር ዝተቐተልዋ ሚካ ግን ሕነኣ ንምፍዳይ ተሃንጥያ ሎማዓንቲ ቀቲላቶ ከም ትሓድር ነቲ ቀሺ ትነግሮ። ዘይፈለጥዎ ነገር ግን ብራንድ ንሚካ ስዒብዋ መጺኡ ብቲ ቤተ ክርስቲያን መሽኮት ተቐልቂሉ እንታይ ከም ዝብሉ ኣለዉ ኩሉ ከም ዝሰምዕ ኣሎ እዩ። ሚካ ነቲ ቀሺ ሓዲጋቶ ምስ ከደት ነቶም ኣብ ለንደን ዝርከቡ ናይ ስለያ መሳርሕቱ ክራኸቦም እናሞከረ እንከሎ እቶም ናይ ጀርመን ናይ ድሕንነት ኣባላት ናብቲ ቤተ ክርስቲያን መጺኦም ይኣስርዎ። ድሕሪ ዝተወሰነ ሰዓታት ብራንድ ኣብ ክፍሉ ኮፍ ኢሉ እንከሎ ሚካ ከፊታ ናብ ውሽጢ ትኣቲ። ሓፊራ ሚካ ክትወጽእ እናሓሰበት እንከላ ብራንድ ንኽትጸንሕ ይእዝዛ። እቲ ለይቲ ብሓደ ምስ ኣሕለፍዎ ሚካ ተሲኣ ንገዛኣ ክትምለስ እናበለት እንከላ ብራንድ ንኽትምርዖ ይሓታ። ሚካ ብቲ ሕቶ ተናዲዳ እዚ ብዓሌት ኣይኮነ ብሃይማኖተይ ዘይፍቀድ ነገር እዩ፣ ብሓደ ክንከውን ኣይንኽእልን ኢላ ንብራንድ ትምልሰሉ። ብራንድ ገና ከይመለሰላ ግን እቲ ማዕጾ ዝኾነ ሰብ ከፊትዎ ናብ ውሽጢ ይኣቲ። ኣብ ናይ ካይሳር ናይ ግሊ ክፍሉ ሃርሚና ንካይሳር ብራንድና ሚካ ሕጊ ጥሒሶም ብሓደ ከም ዝተረኸቡ ካብቲ ገዛ ክባረሩ ከም ዘለዎምን ትነግሮ። ብራንድና ሚካ ብሕፍረት ጎኒ ንጎኒ ጠጠው ኢሎም ዓይኒ ሰብ ምጥማት ተሳኢንዎም እንከሎ ሃርሚና ዓው ኢላ ንብረቶም ንኽጥርንፉን ካብቲ ገዛ ቀልጢፎም ንኽወጹን ትነግሮም። ካይዛር ግን ርግዕ ኢሉ ንሚካን ናብ ብራንድ ንበይኑ ክዛረቦም ስለ ዝደሊ ኩላቶም ካብቲ ክፍሊ ንኽወጹ ይነግሮም። ሃርሚና ብናይ ሰብኣያ ዘረባ ዋላ ብጣዕሚ ትናደድ ትእዛዙ ኣኽቢራ ካብቲ ክፍሊ ትወጽእ። ንበይኖም ምስ ተረፉ ካይሳር ክልተ ከምኦም ዝበሉ ደቁ ከም ዘለውዎን ፍቕሪ ሒዝዎም ክቃወሞም ከም ዘይደልን ይነግሮም። ድሕሪ ሕዚ ብሓደ ከይትርከቡ ግን ኣብዚ ምስራሕ ክትቅጽሉ ትኽእሉ ኢኹም ኢሉ ካብ ክፍሉ የውጽኦም። ብራንድ ካብ ናይ ካይሳር ክፍሊ ምስ ወጸ እቲ ኢንስፔክተር ኣብ ኣፍ ደገ ይጽበዮ። ኣብቲ ከተማ ይንቀሳቐሱ ካብ ዝነበሩ ሰለይቲ ሓደ ሒዝና ኣለና መጺኻ ርኣዮ ምስ በሎ ብራንድ ነቲ ሰላዪ ክርኢ ናብቲ ቤስመንት ይኸይድ። እቲ ኢንስፔክተር ቀሺ መሲሉ ኣብ ከተማና ንነዊሕ ግዜ ዝጸንሐ ልእካይ ሰሊ እዩ ነይሩ ኢሉ ንብራንድ ይነግሮ። ብራንድ ቁስሉ ብቑስሉ ኮይኑ ብደሙ ዝተሓጸበ ቀሺ ደው ኢሉ እናረኣዮም ዝጸንሐ ደንጊጹ እናጎየየ ካብቲ ክፍሊ ይወጽእ። ቅድሚ ምውጽኡ ግን ነቲ ኢንስፔክተር ጽቡቕ ስራሕ ሰሪሕኻ ኢልዎ ይኸይድ። ድንጋጽኡ ንኸረጋግዕ ሽጋራ ለኲሱ እናሰተየ ምስ ጸንሐ ሚካ ምስዚ ቀሺ እዚ ትዛረብ ነበረት ለካ እቲ ቀታሊ ንሳ እያ ማለት እዩ ኢሉ ኣብ ርእሱ ይሓስብ። ኣብቲ ድሕሪ ሰዓት ሂምለር ናብቲ ገዛ ንኽመጽእ ቀሪቡ ስለ ዝኾነ ነገራት ንምድላይ ኩሉ ሰብ ይጓየ። እተን ሰራሕተኛታት እቲ ገዛ ብምጽራይ እቶም ወታደራት እቲ ከባቢ ብምጽናዕ ስራሕ ወጢሮም እንከለዉ ሚካ ኣብ ክፍላ ኮይና ንሂምለርን ነቶም ካልኦት ጀነራላትን ትቐትለላ ሽጉጥ ጥይት እናመልአት ትጸንሕ። ሂምለር ቅድሚ ምምጽኡ ሚካ ምስተን ካልኦት ሰራሕተኛታት ኣብቲ ኣፍ ደገ ትስራዕ። ካይሳር፣ ሃርሚና፣ እቶም ካልኦት ሰራሕተኛታትን ሂምለር ንኽመጽእ ኣብ ኣፍ ደገ ደው ኢሎም ይጽበይዎ። መጺኡ ናብ ክፍሉ ሒዞሞ ምስ ኣተዩ ብራንድ ንሚካ ኣብ ሓደ ክፍሊ ይረኽባ። እቶም ወታደራት ነቲ ቀሺ ሒዞሞ ኣለዉ። ኣብ ቀረባ ግዜ ንዓኺ እውን ምሓዞም ስለ ዘይተርፎም ሓዲኡ ግበር ኢሉ ይዛረባ። ሚካ መንነታ ብምኽሻፉ ኣዝያ እናፈርሐት ከመይ ጌርካ ክትፈልጥ ክኢልካ ኢላ ትሓቶ። ብራንድ እውን ሓደ መዓልቲ ናብ ከተማ ስዒበኪ ምስቲ ቀሺ እናተዛረብኪ ርእየኪ ነይረ። እቲ ፍተሻ መዓልቲ እውን ክፍልኺ ባዕለይ ፈቲሸዮ መሳርሕኺ ረኺበዮ ነይረ ኢሉ ንሚካ ይነግራ። ብራንድ እውን ርግዕ ኢሉ ንሚካ ትጥቀምለይ ዲኺ ኣለኺ? ንኣኺ ኢለ ሃገረይን መንነተይን ስራሐይን ክኸድዕ ትጽበዪ ኣለኺ ተኾይንኪ ተጋጊኺ ኢሉ ይዛረባ። ሚካ እውን ከምኡ ከም ዘይሓሰበት ነጊራ ስርሖም ክልቲኦም ንኽቕጽሉን መጠረሽኡ ብሓደ ንኽርእይዎን ትነግሮ። ክልቲኦም ኣብ ኩነታቶም ተስፋ ክቖርጹ ስለ ዝጀመሩ ተስፋ ንኽህልዮም ብሓይሊ ይተሓቋቖፉ። ብራንድ ኣብ መደቀሲ ክፍሉ ምስ ኢንስፔክተር መስተ እናሰተዩ እንከለዉ፣ ሂምለር ናብቲ ኮፍ ዝበሉሉ ይመጽእ። ኣብኡ ኮፍ ምስ በለ፣ ንብራንድ ናንቲ ኢንስፔክተር ካይዛር ናብ ሕሉፍ ናይ ጀነራልነት ቦትኡ ክምለስ ምዃኑን፣ እዚ ዝኾነሉ ምኽንያት ግን ክልቲኦም ብደንቢ ዝሰርሑ ስለ ዝነበሩ፣ ኣብ እግሩ ኮይኖም ኩሉ ምንቅስቓሳቱን ስርሑን ሪፖርት ክገብሩሉ ምዃኖም ይነግሮም። ናይ ሂምለር ትእዛዝ ተቐቢሎም እቲ ስራሕ ሕራይ ይብልዎ። ብራንድ ግን ካብቲ ክፍሊ ምስ ወጸ፣ ንኮነሬል ሳይገር ረኺቡ ንካይሳር እንታይ ከም ዝሕሰበሉ ኣሎን ሂምለር ንዕኦም እንታይ ከም ዝበሎምን ንኸፍልጦ ይነግሮ። ካብ ኮነሬል ሲገር ተፈልዩ ብራንድ ናብ ናይ ሚካ ክፍሊ ይኸይድ። ኣብ ውሽጢ ግን ሓደ ሰብ ክረክብ ኣይከኣለን። ኣብቲ ጫካ ካይሰር ከምቲ ወትሩ እናተናፈሰ እንከሎ፣ ሚካ ቅድሚ ምኻዳ ክትሰናበቶ ትኸይድ። ሚካ ናይ መጠረሻ መልእኽታ ቅድሚ ንዕኡ ምብጻሓ፣ ካይሳር እስኺ እቲ ቀታሊት ምዃንኪ ይፈልጥ እየ፣ ቅተልኒ ትቕተልኒ ምንም ኣይግደስን ኢሉ እናተዛረባ እንከሎ ካይሳር ይወድቕ። ሚካ እውን ብሓይሊ ክተእዊ ብራንድ ስለ ዝሰምዓ ካብቲ ምድቃሳ እናጎየ ይወጽእ። ኮሎኔል ሲገርና ሃርሚና ናብቲ ጫካ ንካይሳር ክረኽቡ ይኸዱ። ብራንድ ኣብቲ ውሽጢ ገዛ ስልኪ ተደዊልዎ ምስ ሚካ ደዊሉ እንከሎ፣ እቶም ሰለይቲ ኣብ ውሽጢ ቦታና ኣትዮም ንካይሳር ናይ ቅትለት ሙከራ ገይሮምሉ ኣለዉ። ብፍጥነት እቲ ቀታሊ ኣልሽዎ ኢሎም ይእዝዝዎ። እቲ ስልኪ ምስ ዓጸዮ፣ ብራንድ ንሚካ፣ እታ ሰላይት ንስኺ ምዃንኪ ተፈሊጥኪ ኣለኺ። ክሕግዘኪ ፍቓደኛ ተዘይኮይንኪ ብህይወት ክሕዙኺ እዮም። እንታይ ከም ዝገብሩኺ እግዚኣብሄር እዩ ዝፈልጥ። ፍቓደኛ ተኾይንኪ ባዕለይ ከምልጠኪ ኢሉ ንሚካ ይነግራ። ብራንድ እውን ንዓኣ ንኸምልጣ ናብቶም ኩሎም ወታደራት ኣብቲ ህንጻ ዘለዉ ደዊሉ፣ ሚካ ምዃና ከይነገረ ኣብቲ ቤት መንግስቲ ዝኣተየ ናይ እንግሊዝ ሰላዪ ከም ዘሎ ንኹሎም ወታደራት ይነግሮም። ብዘይ ፍቓዱ ዝወጽእን ዝኣትን ሰራሕተኛ ንኸይህሊ ትእዛዙ ኣሕሊፉ፣ ንካይሳር ናብ መኪና ሰቒሉ ንሆስፒታል ዝወስዶ ኣሎ የምስል። እቲ ሓቂ ግን ንሚካ ናብታ መኪና ኣእትዩ ካብቲ ቤተ መንግስቲ ብሰላም ንኸውጽኣ እዩ። ሚካ ኣብቲ ምልጠሉ ቦታ ምስ በጽሑ፣ እታ መኪና ጠጠው ኣቢሉ እቲ ማዕጾ ይኸፍተላ። ወሪዳ ናብቲ ጫካ ቅድሚ ምእታዋ፣ ብራንድ ክትምርዖ ፍቓደኛ ተኾይና ይሓታ። ሚካ እውን እዚ ውግእ ምስ ተወድአ እንድሕር ደኣ ረኺብካኒ ክምርዖየካ እየ ኢላቶ ናብቲ ጫካ ትጠፍእ። ድሕሪ ዝተወሰነ ዓመታት ብራንድ ካብ ቀይሕ መስቀል ብራውን ሕብሪ ዘለዋ ደብዳቤ ትመጾ። እናተጓየየ እታ ደብዳቤ ምስ ከፈታ፣ ኣብ ውሽጢ እታ ኩሉ ግዜ ሚካ ተንብባ ነበረት ሰማያዊት መጽሓፍ ይረክብ። ተሓጒሱን ተሃንጥዩን እታ ቀዳመይቲ ገጽ ይቐልዓ ኣሎ። ናይ ሚካ ኣድራሻን እትነብረሉ ላን ቦታ ተጻሒፉ ይረክብ። እታ ንነዊሕ ዓመታት ክጽበያ ዝጸንሐ ፍቕሩ ደብዳቤ ብምጽሓፋ ብታሕጓስ ይነብዕ። እቲ ጽቡቕ ዜና ንካይሳር እውን ንምንጋር እቲ ስልኪ ኣልዒሉ እናደወለሉ ንሪኦ። ሚካ ንብራንድ ክትረኽቦ ካብ ዝዓረፈሉ ቦታ ተሲኣ እናኸደት እናረኣናያ እዚ ፊልም ይውዳእ። ፈቲኹምዎ ክትኮኑ ተስፋ ይገብር። ተመሳሰልቲ ፊልምታት ንክመጹኹም ንቻናልና ሳብስክራይብ፣ እታ ናይ ደወል ምልክት ጠውቕዋ። ድጊምና ክሳብ ንራኸብ ሰናይ ጻንሒት።